ፕሬዚደንት ሀገር ኤርትራ አቶ ኢሳያስ አፈወርቂ ኣብ ዝቐረባ መዓልታት ምስ ሃገራዊ ማዕከን ዜና ኤርትራን ከምኡ ድማ ሬድዮን ቃለ መሕተት ከካይድ እዩ። እዚ ዝካየድ ቃለ መጠይቅ ድማ ኣብ ህልው ኩነታት ፖለቲካ ናይ ቀርኒ ኣፍሪካ ከምኡ ድማ ኣብ ህልው ኩነታት ናይ ዓለማውን ዞባውን ምዕባለታት ዘተኮረ ክኸውን ከሎ ተወሳኺ ድማ ኣብ ዘቤታዊ ጉዳያት ናይ ኤርትራ ዘተኮረ ክኸውን ከም ዝኽእል ይንገር ኣሎ። እዚ ዝካየድ ፕሮግራም ብዛዕባ ዘቤታዊ ጉዳያት ናብ ኤርትራ ዘተኮረ ተዝኸውን ኣዝዩ ብሉፅ ነይሩ። ብቐጥታ ንሕወሓት ምቅላስ ክጅምር እየ ኣጌንስት ፒኤልኤፍ ቃልሰይ ክጅምር እየ ቁሉዕ ዝኾነ ቃልሲ ማለት እዩ። ኣጌንስት ሕወሓት ቃልሰይ ቁሉዕ ዝኾነ ቃልሲ ማለት እዩ። ሕወሓት ክሳብ ሕዚ ዝመፆም ጌጋታት ብልተወደበ ብልሰልጠነ ብመረዳእታ ክቃለሶ እየ። ኣንጻር ሕወሓት ዝተሰለፉ ኩሎም ሰላማውያን ሓይልታት ናይ ፖለቲካ ውዳበታት ውልቀ ሰባት ልሂቃን ናብ ሓደ ውዳበ መፂኦም ህዝቦም ዘድሕንሉ ዘሳግርሉ ናይ ቃልሲ ፕላትፎርም እውን ክጅምር እየ ብዕሊ ማለት እዩ። እዚኣ ከዓ ትጅምር ኣብ ትግራይ ኣብ ባይታ ዓደይ ኮይነ ክጅምር እየ ማለት እዩ። ስለዚ ኣብ ዝተፈላለዩ ሚድያታት መድረኻትን ብድጋፍ ይኹን ሕወሓት ብምድጋፍ ይኹን ንሕወሓት ብምቅዋም ብውልቆም ዝቃለሱ ኣካላት ኣለዉ። ሰው ብክልቲኡ መዳይ ዘሎ ምንቅስቃስ ናይቶም ውልቀ ሰባት ናይ ውልቆም ኣካይዳ ምዃኑ ግልፂ ክንገብር ንፈቱ ማለት እዩ። ማለት ተው ዝለዓሉ ሓሳባት ስለ ዘለዉ ትብዕላው መንገዲ ንህቦ ዘለና መግለፂታት እዩ። ትብዕላው መንገዲ ንህቦ መግለፂታት ማለት ሰሙናዊ ናይ ውድ መግለፂታት ኣለዉ። ኣብ መድረኽ ይኹን ኣብ ሚድያታት ድማ ያው ዕላው ውድብ ዝወክል መራርሓ በብግዚኡ ናብ መድረኽ እናመፁ መብረታት ይህቡ ኣለዉ። እቲ ብጎኒ ዝቃለስ ዘሎ ንዓና ብምድጋፍ ይኹን ንዓና ብምቅላስ ግን ብውልቁ ብናይ ባዕሉ መንገዲ ዝቃለስ ዘሎ ምዃኑ ህዝቢ ትግራይ ክፈልጠልና ንደሊ። ኣብ ሰፊሕ ዕፅዋን ክባን ኢና ዘለና። ፌደራል መንግስቲ ፓርላማ ፀደቐ ሕጋዊ በጀት እውን ጠጠው ኣቢልዎ እዩ ዘሎ። መሰረታዊ ሸቐጣት ናብ ትግራይ ከይኣትው እውን ዓፅዮ ኣሎ። እተን ኢኮኖሚክ ሴክተራት ናይ ትግራይ ናይ ኢኮኖሚ ትካላት ዝበሃላ እውን ክዳኸማ ክዕፅዋ ይግበር ኣሎ። ናይ ትእምት ኣብዚ ቀረባ ግዜ ዝረኸምዎ ሓደ ምልክት እዩ ማለት እዩ ዝኸውን ዘሎ። እዚ ኮነ ተባሂሉ ትግራይ ንምድኻምን ድሕሪት ንምምላስን ብኢኮኖሚ ሃሲኻ እቲ ብኩናት ዘይከኣልዎ ፅንተት ዘይመልእዎ ፅንተት ሕዚ ብሰላሕታዊ ፅንተት ኣቢልካ ትግራይ ንምጥፋእ ብተዓሊሙ ዝስራሕ ዘሎ እዩ። ስለዚ ሕዚ ከም ተጋሩ ኣብ ውሽጥና ዘሎ ዓቕሚ ኣቢልና ፀገማት ንክንፈትሕ ክንረባረብ ኣለና ማለት እዩ። እዛ ቪድዮ ብብዙሕ ግዜ ሪኢኹም ኣለኹም ማለት እዚ ኣብዚ ትዕዘቡ ኣለኹም። ኣብ ብዙሓት ስድራ ቤታት ኣብ ብዙሓት ገዛውቲ ዝኾነ ይኹን ነጥፋታት ኣብ ትገብረሉ ግዜ ብኣዝዩ ምዉቕ ዝኾነ ሙዚቃ ብሓደ ፋየር ፕሌስ ዘለዎ ምስሊ ዝተሰርሐት ቪድዮ ኣብ ዩቲዩብ ቻነል ኦፊሻሊ $1 ሚልዮን ልዕሊኡን ከም ዝሰርሑ ተፈሊጡ። እዛ ቪድዮ እዚኣ ናይ 10 ሰዓት ቪድዮ እያ። ሓንቲ ቪድዮ ክንሳ ልዕሊ 156 ሚልዮን ድማ ክሳብ ዛሎም ዓመት ተራእያ ትርከብ ኣላ። እዚ ብዝኾነሉ ዘሎ መንገዲ ድማ ክሳብዛ ሰዓት እዚኣ ከባቢ $1.2 ሚልዮን ድማ ሰሪሓ ትርከብ ኣላ። እዚ ነዛ ቪድዮ ዝመስረተ ሰብ ሓደ ኢንተርቴይን ትገብረሉ ወይ እውን ትካታዓሉ ኣርእስቲ ከፊት ይኮነ ቪድዮ ሰሪሑ እንታይ ደኣ ክሬቲቭ ዝኾነ መንገዲ ምፅኡ ንሰባት ናይ ብሓቂ እንታይ ከም ዘድልዮም መጽናዕቲ ኣካይዱ እዛ ቪድዮ እዚኣ ሰሪሖማ ማለት እዩ። ናይ 10 ሰዓት እያ ወላ ናይ ሓንቲ ደቂቕ ኮይና ብብዙሕ ደጋጊሞም ክኾኑ ይኽእሉ እዮም። ናይ 10 ሰዓት ቪድዮ ሰሪሖም $1 ሚልዮን ክሰርሕ ክኢላ ካብ ትፀዓን እዛ ቪድዮ እዚኣ ማለት ስለዚ ሓደ ክሬቲቭ ዝኾነ ነገር ሰሪሕኩም ኣብ ባይታ ኣብ ተብፅዎ ግዜ ማዕረኽ እንደዚ ሓይሊ ክህልዎ ይኽእል እዩ። ሓንቲ ቪድዮ ድማ ንህይወቱ ሙሉእ ቀይራትሉላ ነዚ ማለት እዩ። ኣጋዜን ክበሃል ከሎ ቅድሚ ኩናት ብፍላይ ካብ ትግራይ ገጽ ምስ ኤርትራ ዝነበረ ርክብ ናብ ንውር ክምለስ እቲ ማለት ናይ ቅድም ዝነበረ እቲ ኣይ ኩናት ኣይ ሰላም ንኽቕፅል ዘይኮነስ ንሱ ተሲሩ ቅድሚ ኩናት ኢትዮ ኤርትራ ዝነበረ ኣብ መንጎ ኤርትራን ትግራይን ወይ ከዓ ኣብ መንጎ ኢትዮጵያን ኤርትራን ዝነበረ ርክብ ንኽቕፅል ትግራዋይ ኣብ ኤርትራ ከይዱ ከም ድሌቱ ክሰርሕ እቲ ኤርትራዊ እውን ናብ ትግራይ እውን ናብ ኢትዮጵያ ከም ድሌቱ መፂኡ ተንቀሳቒሱ ክሰርሓሉ እቲ ጥምረት ሕብረት ንኽምለስ ብዙሕ ሰብ ባህጊ ነይርዎ። ህዝቢ ትግርኛ ወይ ኣብ ትግራይ ይኹን ኣብ ኤርትራ ዘሎ ትግርኛ ይኹን ከምኡ ዝፍለጥ ከምኡ ጽልዋ ዝፈጠረ ከምኡ ተስፋ ዝሃበ ምንቅስቃስ ዘሎ ይመስለኒ። ብኡ ኣብቲ መንፈስ ንሱ ኮይኑ ዝተጣየሸ ምንቅስቃስ ስለ ዝኾነ ጽቡቕ ስምዒት ኣጋዝያን ክብል ከሎስ ዳርጋ መብዛሕትኡ ህዝቢ ትግራይ ክትብል ትኽእል ኢኻ ይድግፎት ዝሰምዓካ ሰብ ብዙሕ ተቃውሞ ኣየቕርበልካን ነይሩ። ድሕሪ ፅንተታዊ ኩናት ትግራይ ግን ኣብ ኤርትራ ኣብ ልዕሊ ትግራይ
ዘብፅሓቶ ገበን ጆኖሳይድ ስዒቡ ግን ብዙሕ ሰብ ቂምታ ኣለዎ ናይ ኤርትራ ጉዳይ ብኸመይ እዩ ክውዳእ ተገደደ ምስ ኢትዮጵያ ፅንተታዊ ኩናት ኣብ ልዕለና ኣዊጃ እቲ ገበን ንሱ ዋላ ይፈፀም ግን ግዝያዊ ዝኾነ ውዕል ኣሎ ንሱ ንክትግበር ክንሰርሕ ኣለና ዝብል ምስ ኤርትራ ግን ከምኡ ትገብረሉ ዕድል የለን ምስ ኢትዮጵያ ዘሎ ጉዳይ እውን ስለዘይተወድኦ ማለት እዩ ስለዚ ኤርትራ ክበሃል ከሎ ብዙሕ ሰብ ይስንብድ እቲ ጆኖሳይድ የዘኻኽሮ ብዙሓት ኣዴታት ብሰራዊት ህግደፍ ኣብ ትግራይ መፂኦም ዝገበርዎ ገበን ማለት ስፍሪ ቁፅሪ የብሉን ምድፋር ጥራሕ ኣይኮነን መቕታል ጥራሕ ኣይኮነን በቃ ማለት ከም ሰብሲ ክሰምዖም ዋላ ኣይኮነን ክትግበሩስ ክሰምዖም ዝስግንኑ ብዙሓት ኣፀየፍቲ ተግባራት ፈፂሞም እዮም ውሲ ተተሓሒዙ ሕጅስ ኣጋእዝያንስ ኣብ መንጎ ትግራይን ኣብ መንጎ ኤርትራ እንታይ ክንፈጥር ኢና ኢልኩም ኢኹም በቲ ናይ መጀመርያ ሒዝኩሞ ዝነበሩ ሒዝኩሞ ካብ ማዕዘት ሒዝካ ኢኻ ኣባል ኮንካ منانا كاب كلتشان عصرت حدا اوكي خاب قدم خوينات مالتي سلازي زخون زمصخايو لوط يلن اب حنقول كازر ايكا ነገር ወይ ካዞም ቻሌንጃት እዚኦም ክመጽኻኸሉ ከመይ ኢኻ ባላንስ ትገብሩ እንዲያም ስትራቴጂካዊ መዋጽኦስ ክንደይናይ ሓቂ ምዃኑን ኣብ ኩንነት ኣብ ሓቂ ዝተደረኸ ምዃኑን ናፍሎጥ ከመጽያና ከማማንኤል ማለት እዩ ኣጋዝያንሲ ሃገር ኤርትራስ ወግዓዊት ሃገር ትግርኛ ናይ ተጋሩ ክትኮን ለዋ ኢሉ እዩ ብንጹር ዕላማው ሒዙ መጽዩ እዚ ከዓ ፍትሓዊ እዩ ንጹር ዝኾነ ዕላማ እዩ ብስሩውን ሞራላዊ ዝኾነ መፍትሒ እዩ ኣብ ትግራይ ዘሎ ትግርኛስ ብግልጺ ዝነግር እዩ ዓዲ ዮሃንስ እየ ዓዲ ኣሉላ እየ ካብ ጥንቲ ከዓ ዓዲ ካሌብያ ዓዲ ኣብ ማእኸላይ ታሪኹን ተመጺናስ ስዋጋድ ሲላ ነልዕል ብዙሕ ምልክት ታሪኽና ነልዕል መራሕትና ፍናን ይስምዓና ገለ ማለት እዩ ስለዚህ ብጭቡጥሲ ታ ዓድስ ናይ ተጋሩ ናይ ትግርኛ ዓዲ ክንገብር ኣለና ኣብኡ ከዓ እሱ መጨረሻ እውን ኣይኮነን እቲ ቁጠባ ኣብቲ ገምገም ቀይሕ ባሕሪ ፈጢርና እቲ ዘሎ መጻውዎ ወይ ከዓ እቲ ስትራክቸራል ዝኾነ ጸገም ኣብ ትግራይሲ ኣብኡ ኸይድና ክንፈትሖ ኢና ሆፕ ዘይኮነስ ጭቡጥ ዝኾነ መፍትሒ ክነምጽኢና ኢሉ ስለ ዘምጻስ እዚ ከም ክስታይ ዝበለ ይኮነን ከም ብታሪኽ እውን ዝነበረ እዩ ሕዚ እውን ናይ ምዃን ተኽእሎ ዘለዎ እዩ ንመጻእ ከዓ ልዑል ዝኾነ ናይ ምዃን ዓቕሚ ዘለዎ መፍትሒ እዩ ሒዙ መጽዩ ማለት እዩ ኣብ ትግራይ ግልጽ ዝኾነ ናይ ሓሳብ መርገጽ ነይርና ማለት እዩ ትግራይ ጸገማት ትፈትሖስ ኣብ ኣዲስ ኣበባ ይኮነን ኣብ መቐለ ይኮነን ትግራይ መፍትሓ ትፈትሖስ ኣብ ኣስመራ እዩ ዝብል ጽኑዕ ዝኾነ መርገጽ ነይሩ እዚ ከዓ መስዋዕትነት የድልዮ ሞት የድልዮ ሰላማዊ ወግዓዊ ብዝኾነ ኣገባብ ክፍታሕ ዝኽእል ተኽእሎ ኣለዎ ኢሉ ነጺሩ ይመጽዩ ፍርሓት ይዝሎ ይፈርሕ ድሕረ ዝኣነ በቃ ለማዓት ብሓረን ንበር ደጊም ጀኖሳይድ ኢለ ኣይዛረብ ይብል ስለዚ ኣብ ይሕመድ ሰንብርኪኹ ከምዚኣ ዝበልካስ ንምንታይ ኢኻ ናበለስ ይውዕውን ይህሉ እዩ ኣነ ርግጠኛ እየ ኣንብርኪኹ እውን ኣብ ይሕመድ ይጎርፎ ይኸውን እዩ ብሸበጥ ይውዖ ግዛዕ ይኾን ይቀማልቆ ይኸውን ሰጊኡ ፈሪሑ እዩ ዘሎ ኣብ ኢድ ሕመድ እዩ ዘሎ ኣብ ይሕመድ እዩ ዘሎ ስለዚ ብዙሕ እቲ ዝሓዝናሉ ጽቡቕ እዩ ዝብል እምነት ኣለኒ ጽቡቕ ናብ ኩናት ትግራይ ንምጻእ ምናልባት ካፍቶም ፕሬዚደንት ነበር ፕሬዚደንት ጊዜያዊ ምሕዳር ትግራይ ሕዚ ኣማኻሪ ጉዳያት ቀርኒ ኣፍሪካ ኣቶ ጌታቸው ረዳ ዘልዕልዎም ሓሳባት ናፍታ ናይ ጥቅምቲ 24 ዝነበረት ምሸት ይምለሱ እሞ እቲ ጥቃዓት ክፍጸም ከሎ እቲ ናይ ሰሜን እዝ ኦፕሬሽን